ዝኸበርኩም ተኸታተልትና ኣብ ዘለኹም ሞ ሰላም እግዚኣብሄር ምስ ኩልኻትኩም ይኹን። ሎማዓንቲ ከዓ ሓወይ ፍረዝጊ ህዝቅያስ ካብ ሚኒሶታ ዩስኤ ሒዘልኩም መፅ ኣለኹ። ምስ ሓወይ ብዙሕ ፅቡቅ ዝኾነ ዕላል ከነዕልል ኢና። እግዚኣብሄር ከዓ ነዚ ዕላልና ኩሉ ክሓልፉ እዩ። ፍረዝጊ ሓወይ መቸም ከምዚ ኢልካ ክትዕለኒ ከለካ ንኣይ ከምዚ ፊክሽን ኮይኑ እዩ ትስማዕኒ ዘሎ። እዞም ተኸታተልትና ከዓ ዳርጋ ከምኡ እዩ እንታይ ሽሙ ግን ናይ ብሓቂ ብከምዚ ሓሊፍካ እዚ ሕማቕ ዝመስል ነገር ከዓ ካብኡ ፅቡቅ ምውፃእካ ግን ከየድነቅኩካ ክሓልፍ ኣይደልን። ልዕሊ ኩሉ ንእግዚኣብሔር ክብሪ ይኹኖ። ግን ንኩላትና ዋላ ነዞም ዝከታተሉና ዘለዉ እውን ማለት ብዝተፈላለየ ኩነታት ይሓልፉ ክህልዉ ክእሉ እዮም። ግን ካብኡ እውን እግዚኣብሔር ፅቡቅ ነገር ከውፅእ ከም ድክእልሲ ንኣምን ማለት እዩ። ምዚ ምስክርነት ክትብሎ ፀናሕካ እቲ ሓደ ዝረኣኽዎ ኣባኻ እውን ብዛዕባ እዚ ሂወትካ ዝሓለፍካዮ መፅሓፍ ፅሒፍካ፣ ብኢንግሊሽ መፅሓፍ ፅሒፍካ፣ ብትግርኛ ደይኮነስ ብኢንግሊሽ ንኩሉ ኔሽን ክትበፅሕ ስለ ዝዘለካ ንኣሜሪካውያን በሎ ንኤሮጳውያን በሎ ዋላ ነቲ ሓበሻ በሎ፣ ከምኡ ውን ብዙሕ ብዛዕባ ስራሕካ ማለት ብዙሕ ሽልማት ትሽለም፣ ፅፉፍ ዝኾነ ስራሕ፣ ፅቡቅ ዝኾነ ስራሕ ስለ ትሰርሕ ብከመይ ሓሊፍካ፣ ኣበይ በፂሕካ፣ ሕጂ ከዓ ከመይ ከም ተፍርዝ ዘለካ ሽልማት ብስራሕካ በቲ ኣብ ተጠቕመጠሉ ዘለካ ከተማ ጋዜጣታት ኮነ መፅሄታት ትወፅእ ከምዝበልኩካ መፅሓፍ ትፅሕፍ ንሰባት እውን ትምስክር ብዙሕ ብዙሕ ፅቡቅ ነገር ርኢ ኣለኹ ናትካ ሞኒ። እስኪ ቁርብ ንገረኒ ብዛዕባ እቲ ዝሓለፍካዮ ሽልማታት ካብ ምንታይ ተበጊሶም እዮም ከምዝድውካ? ንምንታይ ኻስኻኸ ነቲ ሕማቕሲ ናብ ፅቡቅ ቀይርካዮ? ነዞም ሰማዕትና ተኸታተልትና እንታይ ተመሓላልፎ መልእኽቲ ኣሎ? ምናልባሽ ከምቲ ናትካ ጀማምራ ዝጀመሩ ምናልባሽ ናይ በርቂ ኮነታት ክኸውን ኣይክእልን፣ ግን ብሕማቅ ነገር ዝጀመሩ ነገር ኣለዉ እሞ። ስለዚ ተስፋ ኣሎ ዶ ተስፋ የብልናን ኢሎም ንተስፋ ዝቆረፁስ እንታይ ምክሪ ክትመክሮም ትኽእል? መቸም ዝምካሓሉ ነገር የብለይን። እዚ ስራሕ ኣምላኽ ስለዝኮነ እግዚኣብሄር ሞገስ ስለዝሃበኒ እምበር ኢለካ እንዴ ብዙሕ እንደ ተፈቲነ ብብዛዕሚ ብጣዕሚ ፈታኒ ኢና እዛ ምድር ናብራ። ምክንያቱ ኣብ ዝወደቐት ዓለም ኢና ንነብር። ስለዚ ወዲ ሰብ ክሽገር ዝገርመካ ምሳይ ዝጀመሩ ካባይ ንላዕለ እውን ፅቡቅ ትምህርቲ ዝነበሮም ብግዜ ሃይለስላሴ ብስኮላርሽፕ ዝተሰደዱ ኣብዛ ዓዲ ብዙሓት ኣለው በቃ ሰው ኢሎም ተደርብዮም ዝነብሩ። ግን ዋላ ሓንቲ ኣነ ዝምካሓሉ ነገር የብለይን። ኣምላኽ ግን በቃ ምሳይ ስለዝኮነ መጎሱ ስለዝሃበኒ ጥራይ እዩ። ሓደ ግዜ ሲ ኣብ ኢትዮጵያ ከለኩ ሲ መወዳእታ ሰነ 30 ክኸውን ከሎ ኩሉ ግዜ ዓመት ዓመት ይሽለም ነይረ ማለት እዩ። ሕጂ ተሸሊምና ክንከይድ ከለናስ ንሓደ ዓርከይ ሕጂ ብዝዓዲ ምሰና ኣሎ ምስ ሚኒሶታ ንዕኡን ደቂ ሓቦታቱን ሲ ሃብታማት ስለዝኮኑ መምህር ቆፂሮም ሎም ሲ ትምህሮም ነይረ ሓንቲ ጥዕንቲ ሰብ እያ። ግን ኣብቲ ግዜ እቲ ሽልማት ተቐቢልና ክንከይድ ከለናስ ስቕኢለ የ ድኸይድ ነይረ። ሕጂ ታይላትኒ ኣነታት ዕቢተኛ ይኻስኻስ በቃ ስለዝተሸምካ ኮልዒካ ኳ ካይላትኒ ዝገርመካ ከምኡ ኮይኑ ሰሚዕኒ ይፈለጥኒ። ምክንያቱ ኩሉ ግዜ ፅባሕ ዝበሃል እዩ ዘተሓሳስበኒ። ፅባሕ ናይ ፅባሕ ስለዘለ ገና ኮምፕሊት ዘይኮነ ነገር ስለዘለ እኳ ዳ ካሌጅ ክመሃር ከለኩ ሲ መዝሙር ኣብታ እቲ ቴፕ ሽዑ ከምዚ ሄድፎን የብሉን መዝሙር ኣባዕትየስ ኣብ ትሕቲ መተርኣሰይ ገይረ ብኡ የዝድቅስ ነይረ። እምበር ሓሳበይ ኩሉ ግዜ ጭንቀት ስለዝነበረ ፅባሕ ከ ዝበሃል ነረ ፐርፎርማንስ ስለዘሸግር ሕጂ ከዓልፋ ድየ ግራጅዌት ገብር እየ ዝበሃል ነገር ስለዝነበረኒ ኩሉ ግዜ እዚ ኩሉ ንዓይ ሽልማ ዝተዋሃ ዝገብረለ ይኹን እዚ ክረዲት ንእግዚኣብሄር ጥራይ ዝወሃብ። ዝገርመከ ኣነ ናይቲ ዩኒት ሓላፊ እየ ኣይመ ሱፐርቫይዘር ኬዝ ማናጀር ዝገብር ምስ ዶክተራት ኣየመ ሊድ ብብዙሕ ነገር። ግን ብትምህርቲ ደረጃ ዋላ እንተሪኢካ ካብቶም ዝተሓቱ እዮም ማለት እዩ። ብዙሓት ኤክስፐርት እዮም። ገሊኦም ናይ ካሌጅ ኣድሚኒስትሬተርስ ዝነበራ እየን፣ ገሊአን ቤት ትምህርቲ ናይ ነርሲንግ ዝምህራ ዝነበራ እየን። ኩሉ ነናቱ ዝኾነ እግዚኣብሄር ግን ሞገስ ይበካ። ሕጂ ሓንቲ ነገር ዝብሎም ኣላ ኣነ ኣብኡ ዘለኹ ነቲ ስራሕ ከተግብር ስለዝኣመኑ ንዩ ስለእምበር ኣነ ባዕለይ ኣይኮንኩ ናብኡ ተሰቂለ። ግን ሓንቲ ነገር ይብሎም ንስኹም ካባይ ንላዕሊ ትበልፁ ብቋንቋ ንስኹም ትበልፁኒ ብባህሊ ንስኹም ትበልፅኒ ብኩሉ ነገር ዝናትኩም እዩ። ግን ሓንቲ ነገር ኣላትኒ ኮመን ሰንስ። ኣነ ወዲ 7 ዓመት ኮይነ ክሳዕ ወዲ 13 ዓመት ክሳዕ ወዲ 15 ዓመት ዝነበር ኩሉ 250 ዝኮና ከብቲ በይነ የ ዝጓስ ነረ። ሓላፍነት ነይሩ ከብቲ ወዲቃ ትስበረካ እቲ ኮይኑ ገለብለካ ብዕራይሲ ብፅንፅሕለ ፅንፅሕለ ማለት እምኒ ሰይርካ ብፅንፅሕለ ገይረ ሓሪደ ቀሊጠ እዮ። ምክንያቱ ከይሓልቕ ብፀንሓ ክዎ ግዜ ኣሎ ኣብ ጎቦ ፀዲፉ ምክንያቱ ክሳዕ ዝመፁካ ንድሕር ሓሊቁ ስጉእ ስለዘይብላ ክሳዕ ክንዚ ሓላፍነት ዝነበረኒ ሰብ ስለዝኮንኩ
ዋላ ሓንቲ እታ ኮመን ሰንስ ግን ኢላ ኣቦይን ብጣዕሚ ማለት ናይ ስራሕ ሰብ ስለዝኾነ ክረዲት እውን ክህቦ ደሊ ትሕቲ ኣምላኽ እዚ ንዓይ ሸፕ ዝገበረኒ ናይ ወርክ ኤቲክስ ዝመሃረኒ ንሱ እዩ። እቲ ሽልማታትን ገለመልታትን ግን ኩሉ ዝበፅሑ ዘለኹ ግን ስራሕ እግዚኣብሄር እዩ። እግዚኣብሄር ሞገስ ምስ ሃበካ ኣብ ናይ ሰባት ልቢ የስፍረካ ማለት እዩ። ኣብ 2019 ኣብዚ ከተማ ዓበይቲ ትካላት እዮም ዘለዋ፣ ሆስፒታላት ኣለዉ፣ ቸይንስ ሆስፒታላት እዮም ዘለዉ። ኩሎም ነናቶም ካንዲዴት ኖሚኔሽን ኣቕሪቦም እዮም። 350 ዝኾኑ ኖሚኔት ኮይኖም ካብቶም ኖሚኔት ዝኾኑ 81 ተመሪፆም ካብቶም 81 ኮይነ ማለት እዩ። ካብቶም 81 ድማ 17 ካታጎሪ እየን ነይረን። እቲ ሓንቲ ናይ ሃስፐስ ኬርያ ማለት በዝናተይ ካልእ ናይ መዋለድ ክኸውን ክእል፣ ናይ በርን ክኸውን ክእል፣ ናይ ሰርጂካል ክኸውን ክእል ገልምታት ነይረን 17። በተን 17 ድማ ንነፍሲ ወከፈን ድማ ሕጂ ንምሳሌ በታ ናይ ሃስፐስ ብናተይ እዚ ምሳይ ዝወዳደሩ ካልኦት ነይሮም ካብ ዓበይቲ ኦርጋናይዜሽን ዝመፁ ነርሳ ንወይ ዓመታት ዝሰርሐ ኣዋላ ገለ ኣምላኽ ሞገስ ስለ ዝሃበ ግን ኣብ 2019 I was the one the outstanding award nay dash krokhbo zegebanu wala khdey knesey yaabir sele zhasaw gun sa'ar khoyne wetse malat tom sama'aku zgerma kab ta'am yer lebey baka tawdiu neru enta dhiji ta zey sa'arku zkhulu sirom lay kam zgerom tam sir'i nominate gerom khndey seb za'abay tsbuq tsihifom si enta zey sa'arku sile hasib ner ba'alte betey gun ba'am ya encourage gebren no no khs'iriha tibla nera aw khayda hiji baka lekti ti ceremony khkaid kollo ለበይም ቡም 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 ያትብል ነራ ሽኡ ከም ቡም ዝጀመሩ ግን ኣነ ምዃነ ይመስፈለጥኩ በቃ ልበይ ዓሪፉ ንመን ንስርሐይ ኣብዚ ቀረባ ግዜ ኣብ 2019 ወርሒ 9 ባናይ 2020 ኦፕራሲዮን ገይረ ምስ ወፃኹ ንፅባሒታ እያ ሓንቲ ናይ ዓባይ ጋዜጣ ኣብ ዝዓድላ ሳር ትሪቢያን ዝበሃሉ ኢንተርቪው ክገብሩኒ ደው ኢሎም ለይ ማለት ኢሎም ለይ ኢንተርቪው ገይሮምኒ ሕጂ ኣብኣኣብቲ ፅሑፍ ሲ ብጣዕሚ ብቻ ኣለካ ካብ ኣቕሚ ዝኾነን ላዕሊ ገለፃ እዩ ዘለዎ። ሕጂ ሲኢኦ ናይታ ካምፓኒ እንታይ ኢሉ ፅሒፉ ሎ መሲልካ ነርሲን ትሬን ክትገብሮ ትኽእል ኢኻ፣ ኩሉ ኤክስፐርት ስፔሻልቲ ትሬን ክትገብሮ ትኽእል ኢኻ፣ ኮምፓሽን ግን ትሬን ክትገብሮ ትኽእል ኣይኮነን። ስለዚ ካብ ፍረዝጊ ንምሃርስ ኮምፓሽን ኢሉ ኮምፓሽን እሱ መኒ ናይ እግዚኣብሔር ስራሕ እዩ። ስለዚ ኣነ ዝምከሓሉ ነገር የብለይን። እግዚኣብሔር ግን ኣብ ዝኾነ መዳያት ክስለም ጥራይ እየ ዝሪኦ ዘለኹ። እሱ ድማ ንዑ ክብረ ዝህቦ እምበር ኣነ ዝምከሓሉ ነገር የብለይን። ምክንያቱ ሲምፕል ሰብየ ምስ ድተሓተ ክሳዕ ዝለዓሉ ሓደ ኮይነ የ ድሰርሕ። ከምዚ ኣነ ሓለቓ ስለ ዝኾንኩ ላዕለዋይ ዝስምዓን ነገር የለን። እግዚኣብሄር በቃ ተፈታውነት ኣብ ኩሉ ስለ ዘበለሊ በቃ ዝተዛረብክዎ ከምዚ ኣብ እንታይ ብሉ ቦታትና ዝተዛረብካዮ ቀለም ዝውዓልካዮ ለምለም ክነልካ ድዮም ንብሉ እግዚኣብሄር ስለዝሓሰቦ ከምኡ ይኮነለይ ስለ ዘሎ እዩ እምበር ኣነ ዝምከሓሉ ክረዲት ዝወስዶ ነገር የብለይ። ኣምላኽ መስገን ካብቲ ሓደ ዝገርም ግን ፍረዝጊ ሓወይ ማለት ኣብ ዓድኹም ኣብ ኣሜሪካ ኣሜሪካን ድሪም ትብልዎ ነገር ኣሎ እሱ ከዓ ዳርጋ ካብ ዜሮ ተበጊስካሲ ኣብ ኣሜሪካ መስኣትካ ግን ብዙሕ ለውጢ ክትገብር ከለካ ማለት እዩ። ከምዝበልናዮ ሳላ ኣምላኽ ረድኤት ኣምላኽ ኣብዚ በፂሕካ ግን ማለት እስኻ ውን ነቲ ፃዓርካዮ ውን ነናእሶ ነገር ኣይኮነን። ብዙሓት ኣሕዋትና ኣብ ኣሜሪካ ዝኣትዉ ኣለዉ ኣብ ኤሮጳ ሎም ህዝቢ ናይ ስደት ኣሎ ብዙሕን ኣብ ኣፍሪካ ኣብ ውሽጢ ዓዲ እውን ዘሎ ነዚ ፕሮግራም ድከታተሎ ዘሎ ማለት ተስፋ ዝቆረፀሎ ስደት ትርጉም የብሉን ኣብ ስደት ወፂኢኻስ በቃ ፌይል ክትገብር ጥራሕ ኢኻ ንበረ እንታይ ዘድሊ ትምህርቲ እንታይ ደድሊ ፃዕሪ እዩ እንታይ ደድሊ ስርዓት ሒዝካ ምኻድ እዩ ደይ በቃ ምስተሰደድናስ ደርጋ ተስፋ የብልናን እንዳበለ ተስፋ ዝቆረፀ ህዝቢ ኣሎ። እስኻ ግን ተማሂርካ ፅዒርካ ኣብቲ ዘለካዮ እውን ናይ ባሓቂ ማለት ተጊህካ ብምስራሕካን ከምዝበልካዮ ርህራሃይ ዘለዎ ኮምፓሽን ብምርኣይካ ከዓ ብፅቡቅ ነገር እቲ ኣሜሪካን ድሪምሲ ኣቺቭ ጌርካዮ ክንብል ንኽእል ኢና። ሕጂ ምናልባሽ ከምዝድበልኩ ከዓ ብዙሓት ሰባት ይርኢና ኣለዉ ስደት መሪርኒ ትርጉም የብሉን ስደት ስለዚ ዋላ ሓንቲ ክገብር ኣይደልን እየ ኢሎም ተስፋ ቆሪፆም ዝነብሩ ኣለዉ የ ከምዝደበልኩ ኣብ ኣሜሪካ ይኹን ኣብ ኤሮጳ ይኹን ኣብ ካልእ ተፈላለየ ቦታ እስኪ ነዞም ሰባት እዚኣቶም ተዛረበለይ ካብ ስደት እውን ሓደ ፅቡቅ ነገር ከነውፅእ ክንክእል ንኽእል ኢና ድብል ነገር እስኪ ምኽሪ ኣለካ ዶ? ብሓቂ ምክንያቱ ሓደ ቅድሚ ምርስዐይ ኣነ ሓደ ነገር ወሲነ ማለት እዩ ኢለካ የ ድምክሓሉ ነገር የብለይን ኩሉ ግዜ ብክንደይ ዲፕሬሽን ይሓሊፈ በቃ ተስፋ ዝቆረፅ ኩሉ ዝገርመካ እቲ ነጥቢ መቀይሮ ንኩሉ ነገረይ ብዛዕባ ስቃየ ከይሓስብ
ንኹሉ ነገር ደምዲመ ዝገደፍኮ ማዓስመሲል ካ 2007 እቲ ኣዝዩ ካብ ኩሉ ንላዕሊ ዘቐንዘወኒ ሕማም ስለ ሰርጀሪ ስለ ዝገበርኩ ማለት እዩ። ሽዑ ግን ሓደ መቸም ሰብ ሰደልካ ንዲ እግዚኣብሄር ምሳይ ደፃና ንቀኒ ናደ ሓደ ሓወይ ኣሎ ታይ ኣንሰራ ዝበሃል ኣብዚ ዓዲ ን26 መዓልቲ ክልተ ግዜ መዓልቲ መፍትሕ ኣለዎ ናይ ገዛ ኣነ ዓይነ ኣይርእን ይብቲ ግዜ መፅኡ መዝሙር ዳዊት በቃ ካብ መጀመርያ ሳዕ ኣንቢብለይ በቃ መፅሓፍ ቅዱስ ብዙሕ ክፋላት ይፅልየለይ በቃ ብከምኡ ታሽሙ ሕጅብታ ግዜ እንታይ ኢለ ወሲነ ጎይታ ኢለዮ ኣነ ክነይ ግዜ ለሚነካ ክመውት ሓሲበ ንስኻ ግን ፍቓድካ ስለ ዘይኮነ ሕጂ ሓሳበ ይቀይር ኣለኹ ሞገስ ክሃበኒ ነዚ ዝሓልፎ ዘለኹ ነገር ኩሉ ኣኽእለኒ ኣነ ከየጉረምርም ስለዚ ብከምዚ ዓይነት ክነብር ነተንሰረፋ ሂወተይ ኢለ ሓሲበ እዚ ብኢለዮ ንጎይታ በታ ዝኣተኽዋ ፕሮሚስ ድማ ይነብር ኣለኹ ማለት ስለዚ ሂወትካ ኢንቴንሽናል እያ ማለት ብሃቕና ክትነብሮ ኣለካ ኣብ ዓለም ከለኹምስ መከራ ኣለኩም ኢሉ ዋላ ጎይታ የሱስ ክርስቶስ በዕሉ ዓለም ኮ መከራ እያ ስለዚ እቶም ከምኡ ዘጋጥሞም ዘሎ ሰባት ከጋጥሞም ግድን ዩ ንዓይ እውን ስለ ዘጋጠመኒ ሳይጋጥምኒ ዝበሃል ነገር ኣይኮነን ግን ምርጫ ይብልካን እታ ሂወት ጎ ሂወት ናይ እግዚኣብሄር ኮ እያ ሂወት ናይ እግዚኣብሄር እያ ስለዚ ትቐትል ኣለካ ማለት እዩ ንድሕዳ ግቡእ ነገር ክትገብረላ ክትፅዕር ዘ እግዚኣብሄር ዝሃበካ ሓንጎል ድሕደይ ተጠቂምካሉ እግዚኣብሄር ዝሃበካ ጉልበት ድሕደይ ተጠቂምካሉ ክትመሓይሽ ንድሕር ዘይፈተንካ ነቲ ዘለካ ኢካ ትውስኮ ብዙሕ ግዜ ዝምክሮ ንድሕር ኮይኑ ብዛ ዓዲ ኣነ ገና ካብ ኤርፖርት ክቕበሎም ከለኹን ሰባት እየ ዝምክሮ ኣብዚ ዓዲ ክትምሃሩ እየ ዝብሎም መብዛሕትኡ ግን ሕጂ ዝምሃር ሰብ ኣይኮን ውሕዳት ዝምሃሩ ርአ ግን ብዙሓት ድማ ኣለዉ በቃ ብጣዕሚ በቃ ንፉዓት ድማ ካብ መጠን ላዕሊ ክሳዕ ፒኤችዲ ከይዶም ድማ ድሕጉስካ ድማ ትሪኦም ኢኻ ብቀሊል ነገር ኣይኮን ዝሓልፉ ሂወት ፈታኒ እዩ ብጣዕሚ ከቢድ እዩ እቲ ሳክሪፋይስ ዋጋ ይክፍለካ እዩ ዋጋ ግን ክትከፍል ኣለካ ሕጂ ነዚኦም እንታይ እዮም ዝብሎም መሲልካ ንስኻ ፀብለልልካ ክትርአ ንድሕር ኮይንካ ንድሕዳ ኣብዚ ለበል እዚ ክትርአ ኮይንካ ኣብዚ ላዕሊ ክትከይድ ኣለካ ባችለርስ ዲግሪ እንድሕር ሃሊካ ኮይኑ ምስቶም ምናልባት ምስ ዓዱ ምስቶም ናይ ሃይ ስኩል ዘለዎም ፌቨር ዝውሃቦም ክትወዳደር ትኽእል ኢኻ ስለዚ ኣብ ሽን የብልካን ጥራይ ስኻ ዝተኻለካ መጠን ክትፅዕረሉን ዝተዓፃፀፍ ናብራን ክትዘብር ምናደ ሕጂ ጀነሬሽንና እንዳተለወጠ በቃ ሾርት ካት ከመይ ጌርካ ኣብ ውሽጢ ዓመት ዶክተር ትኸውን በቃ ከመይ ጌርካ ብዙሕ ገንዘብ ትሰርሕ ገለምታት እዩ ስለዚ ተስፋ ምቁራፅ ጥቕሚ የብሉን ተስፋ ክትግብር ኣለካ ልዕሊ ኩሉ ግን ኣብ እግዚኣብሄር ክትውከል ከለካ እዩ ሓገዝ ዝኮነልካ ንዓይ ዝጠቐመንስ እዩ ንዓይ በቃ ንክስጉም በዘለኽዎ ናብራ በቃ ባሂሊ ንክነብር ብንያም ሓወይ ካብዘን ዝሓለፋ ዕድመይ ምሉአን ሲ ኣነ ሕጂ ወዲ 57 ክኸውን እየ ኣብዛ ዝመፅ ዘለዎ ጁላይ መብዛሕትአን እተን ደቂቃታት ሰዓታት ዝሓለፋስ ብስቃይ ሓሊፈ እዮ መብዛሕትኡ ስቃይ ክብለካ ከለኩ ድማ ብዘየጋነኖ ሰለስተ ቅነ ሙሉእ ከይደቀስኩ ድቃስ ዝበሃል ነገር ከይደቀስኩ ብቃንዛ ክፍሓስ ውዒለ ስራሕ ኣብ ስራሕ ምስ ከድኩ እሱ ስለ ኣቴንሽነይ ዝወስዶ ከስልጥ ኢለብኡ ዝብል ኣብ ገዛ ምስ መፅኹ ግን በዓልቲ ቤተይ ምንቲ ክትድቅስ ስለ ዘለዋ ኣብ ካል ኣብታ ኣብዚ ሕጂ ተለኽዎ ታሕቲ ሩም ወሪደ እንተይፅሕፍ እንተገለገብር እንተብገለብል ኮፉን ፀገም እዩ ደውን ፀገም እዩ ኩሉ ብኸምኡ ሽግር እየ ሓሊፍ እዩ ከማይ ግን ሕጉስ ሰብ የለን ንምንታይ መሲልካ እዛ ምድራዊት ነገር ናብራ እያ ናብራ ባ ሓፃር እያ ኣብ ሰማያዊ ነገር ዝፅበየና ነገር ኣሎ እግዚኣብሔር ድማ ኮነ ዝሃበና ጉልበት ክሓተና ኳ ፀብፃብ ከነቅርብ ኢና ሓደ መዓልቲ ንድሕር ኣነ ዲፕረስድ ኮይነ ንስድራ ቤተይ ዘይሓገዝኩም ንድሕ ዘየበልኩ ንሰባት ካልኦት ድማ ብናተይ ምክንያት ዲፕረስ ንድሕ ፀቕጠት ዝገብረሎም ኮይነስ ግን ስለዚ ኣነ ኢንካሬጅ ዝገብሮ ንኩሉ ሰብ ክሳዕ ጉልበት ዝሃበካ ክሳዕ ትንፋስ ዝሃበካ ክሳዕ ዘይተቐንዝካ ክሰርሕ ኣለካ ብዝተካእለ መጠን ኣብዚ ዘለካየ መዳያት ኣብ ኤሮፓ ከቢድ ክኸውን ክእል እዩ ዋላ ኣብዚ ዓዲ እውን ይሸግር እዩ ምክንያቱ ብዙሕ ነገር ኣሎ ክተማልኦ ዘለካ ክራይቴርያ ኣሎ ንክትምሃር ንኩሉ ተምሃር ኣይኮንኩ ዝብለሎ ብስራሕ ድካ ክትነጥፍ በቲ ድካ ክትነጥፍ ተስፋ ግን ክትገብር ኣለካ ተስፋ ክገብር ኣለዎ ሰብ ተስፋ ክገብር ኣለዎ ምክንያቱ ተስፋ ጥራይ ኣንሰብ ተንብሮ ተስፋ ንክትገብር ድማ ሰብ ኣብ ኣምላኽ ክውከል ኣለዎ ምክንያቱ ኣብ መዝሙር ዳዊት ምዕራፍ 9 ሲ እንታይ ኢልና ኣሎ መሲልካ ዕድመ ወዲ ሰብሲ እንተበዝሓ 70 ወይ 80 እሱ ድማ ጥዕና እንተልዩ ኮ እዩ በርካ ሰባት ክንደይ ድዮም ደቂ 20ታት 30 ዓመት ብካንሰር ሓይሞም ንቀብሮም ዘለና ስለዚ እዛ መወዳእታ ኣለዋ ናይ ዛዓለም እዚኣ መናብራ ነዛ ዘላታ ግን ተሓጉስካ ክትነብራ በታ እዚ ኣክልን ምባል ምናዳቶም ኣብ ኤሮጳ ናብዚ ንነብር ኢካ ጠሚና ንሓደር ኒና ኣብ ዓድናስ ጥሜት እኳ ነይሩ ኣብ ኢትዮጵያ ከለኩ ዝገርመካ ኣነ ወዲ ሃብታም እየ ነረ ወዲ ሃገረሰብ ክሃብሉ ከለኩ ብናይ ከብቲ ተሓሳስባ ወላ ገለመታት ዝብላዕ ነገር ይፈልጥ እዩ ኣብ ኢትዮጵያ ግን ብክልተ ከረመላ ኣብ ናይ ካቶሊክ ቤት ትምህርቲ ኣብ ዕፁ ቤት ትምህርቲ ክልተ ከረመላ በሊዐ ዝውዕለሉ ግዜ ነይሩ ንምንታይ
ኣብቲ ግዜ ደርጊ ንሓሙሽተ ሰብሲ 20 ኪሎ ስገም ጥራዮም ዝህዋ ሰንከን ክንደይ ይኮን ይበልዓ ሕጂ ነቶም ቆልዑ ክበልዑ ስለ ዘሎም ተሓቢአ ንግሆ መሕፀብ ሻወር እውን የለን ኣብ ደገ ኣብ ባኞ ካብዛ ሒቆይ ንላዕለ ዝኸናቴራ የውፅአ ርእሰይ ተሓፂበ ይኸይድ በአን ድማ ይውዕል ነይረ ስለዚ እንድሕ ደቂስካ ተሓድር ኮይንካ ዋላ ሓንቲ ተስፋ ዘቑርፅ ነገር የብልካን ከይደቀስኩ ኳ ዝሓድር ከይደቀስኩ ድማ ይኸይድ ንስራሕ ይምለስ ግን ኣብ ስራሐይ ግን ይገርመኒ እዩ ናይ ባዓቅ ንክንዲዚ ዓመታት ከይደቀስኩ ሲ ምስራሐይ ሲ ብጣዕሚ እዩ ዝገርመኒ ምክንያቱ ናይ ሕክምና ፍልጠት እውን ስለ ዘለኒ ዚ ሓደ መዓልቲ ከቋርፂ ኢለ ዝሓስቦ ነገር ኣሎ እግዚኣብሔር ግን ምራክል ዝገብር ኣምላኽ ስለዝኾነ ይድግፍ ስለዝኾነ ንኹነቶም ከምዚ ብተስፋ ዝቆረፁ እንታይ ትብሎም ትብለን ዘለካ እግዚኣብሔር ስለዝድግፍ ናብ ሓደ መጀመርያ ናብ ጥበቕ ካልኣይ ተስፋ ግበር ጉልበት ዝሃበካ ኣእምሮ ዝሃበካ ትንፋስ ዝሃበካ ጥዕና ዝሃበካ እግዚኣብሔር ንሱ ነዚ እዩ ኣብ ዝኾንኩ ዓለም ነይረ ማለት ካብ መፅዓት ስቃይ ምበልኩን ኢለ ዝሓስብ ምክንያቱ እሱ እዩ ናብ ፀቕጥን ናብ ጣዕሽሙ ዘብለካ ካልእ ኣመል ምሓዝ ወይ ናብ ካልእ ጨሌዳ ምኻድ ንጥቕምካ ኣይከውን እዩ ንህወትካ ዲስትራክሽን እዩ ኢንፋክት ንፍርዲ እውን የምፅኣካ ዳሕራይ ምክንያቱ ቤት ኣምላኽ ንሕናስ ቤት መቅደስ ስለዝኮንና ነቲ ቤት መቅደስ ደማሰነስ እግዚኣብሔር ከማሰኖ እዮ ስለዝብለና ክጥንቀቕ ኣለና ስለዚ ነቶም ኩሎም ዲስከሬጅ ዝኮኑ ሰባት ኢንካሬጅ ዝገብሮም ኣነ ኣሜን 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 ንዓይ እውን ኢንካሬጅ ዝገብረኒ ኣለካ ፍረዝጊሓወይ ብጣዕሚ እየ ዝሕጎስ ዘለኹ ሓደ ነገር ግን ማለት ኣብ እግዚኣብሄር ብጣዕሚ ሓያል ዝኮነ እምነት ከም ዘለካ ይርኢ ኣለኹ ክርስትናካ ሲሪየስ ጌርካ ከምትሕዞ ይርእካ ኣለኹ እስኪ ቁርብ ንገረና ማለት ብዛዕባ ክርስትናካ ክርስትና ማለት ሲ እንታይ እዩ ንዓኻ ሕጂ ብዛዕባካ እየ ዝዛረብ ዘለኹ ንዓይ ተሓቲትካኒ ክርስትና ማለት እንታይ ተደካኒ ካልእ ዝኮነ እንታይ ሽሙ ክብለካ ክእል እየ ናተይ ዝኮነ ደፊኒሽን ክበካ ክእል እየ ንካልእ ሰብ እውን ተሓቲትካ እዮ ግን እግዚኣብሔር ሲ ንዓኻ ሲ መን እዩ እንታይ እዩ የሱስ እንታይ እዩ ንዓኻ ክርስትናካ እንታይ እዩ ኣብ ሂወትካ ኣብዚ 57 ዓመት ሲ ክርስትያን ብምዃንካ ሲ ከመይ ይስምዓካ እስኪ ቁርብ ብዛዕባ ክርስትናኻን ብዛዕባ እግዚኣብሔር ደለካን ኣረኣእያን ቁርብ ኣብዛ ሕፅር ዝበለት ግዜ ብዋሕድ ቃላት ጌርካ ግለፀልና ኣቲ ዓባብያይ ናይ ብሓቂ ስድራ ቤተይ ክርስትያን እዮም ኣብሓጎይ 4 ዓመት ኣብ ዓዲ ቀይሕ ተኣሲሩ ቀደም ብግዜ ጥልያን ብወንጌል ብምእማኑ ናይ ኦርቶዶክስ ቤተክርስትያን ዲያቆን እዩ ነይሩ ስለዚ ኣቲ ዓባብያይ ስድራ ቤተይ ቀደም ቆልዓ ከለኹ ዋላ በረኻ ኮይነውን እግዚኣብሔር ተዛሪቡ እዩ ዝብል ትራክት ድ ገለምታት እንዳሰደዱ መፅሓፍ ቅዱስ ምሳኻ ኣብ ሳንጣኻ ሂስካብ ግን ኣብቲ ግዜ ከምኡ እዮም ዝሰዱልና ነይሮም ብጣዕሚ ኢንካሬጅ ገብሩና ስለ ዝተረድኦም ግን ከምኡ ይነበርኩ ንኣነ ኢንፋክት ዝገርመካ እቲ ንዓይሲ ኣምላኸይሲ ትምህርቲ እዩ ነይሩ ድሕሪ ናብ ትምህርቲ ዓለም ምእታወይ ኣብዚ ሰባት ንዓናይ ቤተክርስትያን ክብሉ ከለዎ ኣነ ላይብረሪ ከይድ ዝመርፅ ነይረ እግዚኣብሄር ግን እቲ ናትካ የደርቤካ ስለዝኮነ ብኩሉ በቃ ዝብል ተማሂረ ኦኬ ዝወዲአ ሙሽ ግን እሱ ይዕገበንን ዕጋበት ዘለዎ ግን ናይ እግዚኣብሄር ናብራ ጥራይ ምስ እግዚኣብሄር ምኳን ጥራይ እዩ ስለዚ ክርስትና ንዓኻ እንታይ እያ እንዲካልካኒ ንዓይ ሂወት እያ ብዘይ ክርስትና ስናትኝ ምክንያቱ ኣነሲ ኣብታ መፅሓፈይ እንድሕሪኢካያ ገፅ 50 ትኹን ኣብ ገፅከምዝኮነት ኣነ ብዛ ምድሪ እዚኣ ጥራይ ናብራ ትውዳእቲ ትኸውንስ ዘደንግፅ ምኾንኩ ኢለ ኣለኹ ከምኡ ኢ ድማ ደኢሉ ኢሉ ሃዋርያ ጳውሎስ ዘደንግፅ ምኾንኩ ምክንያቱ ዝኩሉ ዝሓልፎ ዘለኹ ዝመከራ እዩ ስለዚ ክርስትናይ ንዓይ ሂወት እዩ ናብራ እዩ ኢንተንሽናሊ ዝነብሩ ናብራ እዩ ኣብዚ ምድሪ እዚ ብቕሳነት ዘንብረኒ ካብዚ ድማ ምስ ሓለፍኩ ድማ ነቲ ዘለኣለምነት ድማ ነቲ ዘይውዳእ ድማ ምስ ኣምላኸይ ድማ ደስ እንዳበለኒ ዘሕልፎ እዩ ኣኽሊል ዓወት ክወሃበኒ ልክዕ ከምቲ ብትምህርቲ ተሸለምክዎ ከምቲ ሕጂ ኣብ ዓለም ማለት ኣብ ናይ ስራሕ መዳያት በቃ ዝውሃበኒ ዘሎ እዚ ግዜያዊ እዩ ኣብቲ ድማ ዘይፅምሉ ኣኽሊል ዓወት ስለ ዘሎ ንዑ ክወሃበኒ ናይ ብሓቂ ኢንተንሽናል እየ ዝፅዕር ክርስትና ቀሊል ኣይኮነን ገድሊ እዩ ትነብሮ ኢኻ ግን ክትነብሮ ኣለካ ዘረባ ኣይኮነ ዋላት ይኮነን ስለዚ ኣነ ንክርስትና ክነብረ እየ ዝጋደል ማለት እዩ ዘረባ ኣይኮነትን ዛረቦ ኣይኮነን ንካልኦት ትምስክሮ ኣይኮነን ንርእሲ ኢኻ ሰዲደልካ ነይረ ንድሕሪኢካ ኮንካ እግዚኣብሄር ንዓይ ብዙሕ ግዜ ዝዛረበኒ ኣብ መኪና ከለኹ ኣርእስቲ ይሂበኒ ናይ ግጥሚ ወንጌል ስበኸላ ንርእሲ ኢኻ ትብል ሰዲደልካ ነይረ እቲ ድቅስ ንትስእን ከለኻ ትብል ሰዲደልካ ኣለኹ ወንጌል ንርእሲ ኢኻ ትሰብኮ እዩ ስለዚ ክርስትናይ ንዓይ ኣብዚ ምድሪ ዝከለኹ ሂወት እዩ ብሰላም ዝነብረሉ ቀሲነ ተሓጒሰ ኣብ ሰማይ ቤት ድማ ዘለኣለምነት ዝነብረሉ ዝገርመካ እዩ ኣነ ይቕንዞ እየ ምሽለካ
ኣብ ስራሕ መስከድኩ ቅድሚ ምእታወይ ቅድሚ ስራሕ ምእታወይ ወይ ማለት ይገብር የ ኢለ ደኮንኩስ ክፈልጦ እውን ስለ ዘለ ወይ ዘላማመደንን እግዚኣብሔር ክነግረካ ነዘን ዝሓለፋ እንተወሓደ ሸውዓተ ዓመት ሽሙንተ ዓመት ንጎ ክወፅእ ከለኹ ዝፅልዮ ፀሎት ኣለዎ መጀመርያ ሩቲን ኮይኑ ይስማዓኒ ነይሩ በቃ ሰው ኢሉ ከምዚ ልምዲ ዳሕራይ ግን እግዚኣብሔር እንዳገለፀለይ እንዳገለፀለይ ምስከ ናትካ ክርስትና ንዓይ ወልሓንቲ ኮነን ምክንያቱ እንታይ ምስሊ ኢልካ ንዓኻይ ኣንበር ንዓያ ታናብራ ናተያ ባይ ደወይ እታ ድሕነት ትበሃል ነገር ቀላል እያ ከምቲ ሰብ ዘካፍኣ ወላ ገልኩ ምክንያቱ ሓንቲ ነገር ተምሃርኩ ኣብዚ ናይ ሃስበት ስራሕ ሎም መዓልቲ ርእዮም ፅባሕ ኣይርእዮም ነነቶም ሕሙማት ስለዚ ሞቱ ጎይታ ምምላስካ ጥራይ ዝደሊ እምበር መዓስ ተመሊስካ ኣይኮነን ሕጂ ተነሲሕካ ተመሊስካ ልክ ከምቲ ኣብታ መስቀል ዝድሓነ ክሪሚናል ሓመፀኛ ከምኡ በቃ ድሕነትካስ ከማ እያ ኣዋ ከላ ስለዚ ክርስትናኻ ነዚ ከዳልወካ ክኽእል ኣለዎ ነዚ ክትዳሎ ክትክእል ኣለካ እግዚኣብሄር ኩሉ ግዜ እታ ዝሃበካ ናብራ ክትጥቀመላ ኣለካ ካብ ስመረይካ ይወፅእ ምናልባት ነነ ፅቡቅ ኣለካ ኦኬ መቸም ከምዚ በዚ ዝሓለፍካዮ ከምዚ ዓይነት እምነትን ከምዚ ዓይነት ፅንዓትን ክህልወካ ከሎ ብጣዕሚ የገርመኒ ማለት ብዙሕ ሰብ ገሊኡ ብሽግር ክሓልፍ ከሎ ይ ኣምላኽ ተትህሉድ እንታይ ብከምዚ እንዳሓለፍኩ ከለኩ ደ ይሕግዘኒ እንዳበለ ምስ ሕማቅ ነገራት ኣገዛና ዚቡ ዳርጋ ንኣምላኽ ድክሕድ ብዙሕ ኣሎ ንኣኻ ከዓ ንኣምላኽ ክትቀርቦ ሞር የርካ ማለት እዩ ምናልባሽ ነቶም ሕጂ ናብ ኣምላኽ ዘይቀረቡ ዘሎ ወይ ከዓ ነቲ ናይ ኣምላኽ ነገር ሕዝፍ ኑ ዘብልዎ ዘሎ ወይ ሲርየስ ገይሮም ዘይሓዝዎ ሰባት እንታይ ክትብሎም ትኽእል እንታይ መልእኽቲ ኣለካ ናብ ኣምላኽ ደይ ምቕራብካ ብጣዕሚ ዝሕዝን እዩ ምክንያቱ እንታይ መሲልካ ንዓና ናይ ብሓቂ ኣነ ንቓል ኣምላኽ ካብ ልበይ እንዘኣምኖ እቲ ዝብሎ እግዚኣብሄር በቃ ነጊርና ኣሎ ኣብዚ ዓለም እዚኣ ሓደ ብሰላም እየ ንብረካ ይለካ ኣለኹ ኣነ ንዓይ ብሰላም እየ ንብረኒ ኣሎ ንዓኻዊ ንብረካ ኣሎ ዳሕራይ ድማ ምሻለካ ኣጣልና ባጊዕን ዝፈለያሉ ፃድቃን ሓጢኣን ዝፍለይሉ ብለና ኣለዉ ስለዚ ንሰይጣንን ንመላእኽቱን ዝተዳለወ ዲን ሓዊ ነዳድ ኣሎ ስለዚ ናብኡ ከኣቱስ ኣይሁድ ኣይደለን እዩ ኣነ ብዙሕ ግዜ ኣብ ምድሪክ ወፅ ድሕርዳ ሰብካ ይኮንኩን ግን በዛ ሻምብቆ ብመዝሙር ይወፅእ ሞ እንታይ ዝብሎም እዛ መንደቕ እዚኣ ትርእዋ ደለኹም እዛ መንደቕ ክንኹም ዘላ ክንኣ ዘላ ነገር ኣይትርእዋን ኢኹም ስለዚ ኣብ መንጎ ወይን መንጎ እግዚኣብሄርን ከልካሊ ቀፅሪ ህሉ ኣይደልዮን እየ ኣይዶም ሓንቲ ግጥመላሃኒ እንታይ ትብል መሲልካ ትፈልጥ ዶ ትኸውን ሓሲብካሉ ድሕሪ ሽሕ ዓመታት ኣበይ ከም ትህሉ ኣጣል ካብ ባጊዕ ኣብ ዝፍለያሉ ፃድቃ ናብ ካብ ሓጢኣት ኣብ ዝፍለየሉ ሕደ ግባሎም ይሕሰበሉ ንዳሕራዩ ኣብ መንግስተ ሰማያት ምእንቲ ክትህሉ እንዳበለትያ ትቕፅል ነዊሕ እዩ ስለዚ ኣብዚ ምድሪ ብሰላም ክትነብር ቅሳነት ዝህበካ መንፈስ ቅዱስ ዓሲልካ እግዚኣብሄር ምስ እቲ ከምታ ኣብ ወንጌል ዮሃንስ ምዕራፍ ሓደ ዝብለና ነቶም ዝተቐበልዎ ውሉድ ኣምላኽ ንክኸሉ መሰል ሃቦም ዝብለና መሰል ውልድነት ምስ ተውሃብካ ኣብ ውሽጢኻ ዝነድድ ናይ መንፈስ ቅዱስ ብርታዕን ሓይልን ስለ ዘሎ ብሓጎስ ይዘንብረካ ዋላ መከራ ሕለፍ ኣብ ዓለም ከለካ መከራ ኣይተርፍን እዩ ንነፍሲ ወከፍ ሰብ ንናቱ ዝኾነ መከራ እዩ ናይ ገሊኡ ኤክስትሪም እዩ ኣነ ሕጂ ናተይ ምሽ ዘገርም ነገር ኮይኑ ይስማዓካ ኣሎ ብዙሓት ግን ክሪኦም ከለኹ ካብ ናተይ ዝገደደ ብዙሕ ክሪኦ ከለኹ ብጣዕሚ እየ ዝግርም ኣነ ድኣ ምንታይ ስለዚ ነዚ እንዳሓሰብካሉ ክትነብር ዳሕራይ ንዳሕራይ ዘሳግረካ ድማ ንክኾነልካ ናብ ናይ እግዚኣብሄር መንገዲ ክትጓዓዝ ወይ ምስ ክትጠብቅ ኣለካ ሃይማኖት ኣይኮንኩን ዝሰብክ ዘሎ ሃይማኖት ኣይኮነን ዝገርመካ ሎሚ ሃይማኖት ኣነ ኦርቶዶክስ እየ ኣነ ከኒሽያ እየ ኣነ ፔንቴኮስታል እየ እዚ ከምኡ ዝበሃል ነገር የለን ኣነ ንስኻን መግስቲ ሰማያት ምስኣተን ማለት ናብቲ ቅድሚ መንበር ፍርዲ ምስ ቀረበና ኣይናይ ሃይማኖት ነርካ ይብለና ምስ ክርስቶስ ግን ርክብ ነርካ ዶ ተመሊስካ ዶ ተነስሒካ ዶ ካብ ክፉእ ግብርካ ተመሊስካ ዶ ኣናባብርካ ከመይ ይመስል ነይሩ መዓልታዊ ትነብሮ ምስ ደቂ ሰባት ከመይ ነይሩ ርክብካ እዚዩ ነሩ እዚ ብለና እምበር ሃይማኖትካ እንታይ ነይሩ ብዙሓት ሰባት ኣታጴንጠ የብሉኒ እንታይ ማለትካ ኢኻ ባይ ደወይ ኣብዚኣ ክጠቕሳ ዝደሊ ነዚኣ ሓንቲ እግዚኣብሄር ዘብርሃን ዘይባዕሉ እዩ ሰባት ብሃይማኖት ክበኣሱ ክብሉ ንእግዚኣብሄር ይጠቃበቕሉ እዮም ኣነስ ንዕኻስ ጴንጠ ካይለስ ንዕኻ ይነብለካ ምክንያቱ ንእግዚኣብሄር ይጠበቀሉ ከምኡ ክትከውኑ ስ ይኮነን ቤተክርስትያን ክጅምር ከላ ካብቶም 12 ሃዋርያት እያ ጀሚራ እሶም ድማ ዮም ንዓይን ንዕኻ ናብፂሖምልና ዳሕራይ ግን ሰብ እንዳጓዓፀፆ ዝኸደ ነገር እዩ ቤተክርስትያን ሓንቲ እያ ሓንቲ እያ እሳ ድማ እታ ዩኒቨርሳል እያ ካቶሊክ ዝብል ቦታ ዝብል ትርጉሙ ዩኒቨርሳል ቸርች ሓንቲ እያ
ኦርቶዶክስ ዝብል ድማ እዚ ሕጂ ማለት ሰብ ናቱ ዝህቦ ትርጉም ኣይኮነን። ኦርቶ ማለት ድማ ኦርቶፔዲክ ኦርቶደንቲስት ከምዝበሃል ኦርቶ ማለት ተክዝበለ ቅንዕ ማለት እ ተቕንዕቲ የነት እያ ናይ ሃዋርያ ትምህርቲ እያ ሳ ማለት እ ካብ መፅሓፍ ቅዱስ ዘላ ሰብ ዘጫለዶ ዘይኮነ ወንጌላዊት እያ። ምክንያቱ ኪሉ ንዓለም ኩሉ ወንጌላ ሰብስቦ ኣበስርዎም ዝኣመነ ተጠመቐ ክዝሕል ዝኣመን ግን ክኩነን እዩ ፔሪድ ናይ ኣምላኽ ስራሕ ንሕና እግዚኣብሔር ክንጣበቀሉ ይኮናን ንምንታይ ከም ዝገብር እግዚኣብሔር ያዋይ ምክትብ ክንብል ኣይኮናን ኖ ይፈረድ እግዚኣብሔር ንሶዶምን ጎመራን ኮ ፈሪድዎኒ ብግዜኖ ኮ ሰባት ጠፊኦም እዮም። እታ ፔንተኮስታል ትብል ድማ ፔንተ ዝበሃል ሃይማኖት የለን። ኣብ መዓልቲ ጴንጠቆስተ ኣብ መዓልቲ ታ ሓምሳ ኣብ ጎይታ የሱስ ክርስቶስ ክዓርር ከሎ ኢልዎም ክሳዕ ሓይሊ ትቕበሉ ካብ የሩሳሌም ኣይትውፁ ሓይሊ ምስ ተቐበልኩም ሽዑ ናብ ዓለም ክትከዱ ኢኹም ኢሎም ከምታ ዝበሎም ድማ ልክዓብ ግብሪ ሃዋርያት ምዕራፍ 2 ከም ንሪኦ ድማ እቲ ሓይሊ መንፈስ ቅዱስ ወሪዱ በቃ ገሊኦም ብልሳን ክዛረቡ ጀሚሮም ሓይሊ ተቐበሉ ካብኡ ተበጊሱ ሽዑ ንዓይ ንዓኻን በፂሕና ኣሎ። ስለዚ በዚአን ዘይተማለአን ድሕዳ በዚአን መሰረት ዘይብሉ ሰብ ክርስትያን ኣይኮነን ምስ ክርስቶስ ወርሓንቲ ርክበ የብሉን። ኣብታ ግቤት ቤተክርስትያን ዓለምለካዊት ቤተክርስትያን ድሕደ የለካ ቅኑዕ ዝኮነ ነገር ንድሕደይ ትገብር ኮንካ ወንጌላዊ ንድሕር ዘይኮንካ ኣብቲ ናይ መዓልቲ ጴንጠቆስ ዝወረደ ሓይሊ መንፈስ ቅዱስ ንድሕዳ ይተኣምን ኮንካ ክርስትያን ኣይኮንካ ኦርቶዶክስ ዲካ እዚ ኮንኩ ንብል ኣለኹ። ስለዚ ሰባት ኣብዚ ይዳናገሩ ስለ ዘለዉ ሕጂ ብዙሓት እዮም ንዓይ ጣበቕሉ ስምዓ ዶ ሓደ ግዜስ ኣብ ሓደ መርዓ ገሸ ከይደሲ ስምዓ ዶ ኣታ ጴንጤ ኢላትና ሓንቲ ዓባይ ሰበይቲ ኣደ እንታይ ማለት ክንያ ኢለ ሓቲት ሽዑ ዝገርመካ ብዙሕ ህዝቢ ተኣኪቡ ከይደቀስና ክልተ መዓልቲ ኢና ገርና ሰብ ኩሉ ዲፕረስ እዩ ኮይኑ ኣነ ምእንቲ ከይነገረኩም ኣብዚ ገዛ ዘሎ መፅሓፍ ቅዱስ ሃቡን እሞ ኢለ እዮም በዓልኩም ድማ ኣንብብዎ ኣብዚኣ ድማ ኣንብብ ከመይ ገሮም ዳ ከምዚ ደይምህሩና ኢለ ወል ኣነ ብዛዕባም ክጣበቃ ኣይክእል እ ንምንታይ ደይምሃርኩም ክብላ ኮይኑ እዚኣ ግን ታዋና ነገር ሰብ ክፈልጣ ዘለዉ እዚኣ እያ ተሓቂ ሳ እያ ምስ ክርስቶስ ናይ ብሓቂ ተዓሪቕካ ዲኻ እግዚኣብሔር ኣብ እግዚኣብሔር መንፈስ ቅዱስ ንክትፈልጦም ትኮንካ እቲ ክርስቶስ ኣካል ስላሴ ነቲ ኣዳምን ሃይዋንን ዝገበርዎ ሓጢኣት ንክድምስሰልና ኢሉ መፅኡ ኣብ ምድሪ ሕማቕ ሞት ስለ ሓጢኣተይን ስለ ዕዳ ሓጢኣተይን ዓደ ሓጢኣትኩምን ክኸፍል ሞይቱ ተቐቢሩ ኣብ ሲኦል ወሪዱ ተንስኡ ዳግማይ ክፈርድ ድማ ከም ንጉስ ክመፅ እንደገና ኣብቲ ግዜ እቲ ንዑ ክንዳሎ ግድን እዩ ናይ ወዲ ሰብ እዚ ምርጫ እዩ። ሰብ ኣቕሪብካሎ ዝብላዕ ሲ እንተክበልዕ ናይ ክብል ስታርቭ ኮይኑ ወይ ከዓ ኢማሸት ኮይኑ ክመውትን ናቱ ምርጫ እዩ። ስለዚ ንዓና ዝቀረበልና እዚ እዩ። ስለዚ ኣነ ንስኻን ክንጣበቕ ዘይኮንና ተሓቂ ክንፈልጥ ዝገርመካ እዩ። መንፈስ ቅዱስ ንድሕዳ ደይገልፅልካ ሓቂ ክትፈልጥ ኣይትክእልኒ ኢኻ ገልፅ ኣይትክእልኒ ክትብል ኣይትክእልና። ስለዚ ወይታ ይባርክ እዚ እዩ ናብ ካልእ ስብከት ዳ ወስደካ ካይ ኣጆካ ፅቡቅ ኣለካ ኣብ ናይ መጨረሻ ሕተይ በፂሐ ከምቲ ዝበልናዮ መቸም ንስኻ ገና ብንእሽትካ ከለካ ንኣዲስ ኣበባ ወፂኻ ካብኡ ከዓ ንኣሜሪካ ገና መንእሰይ ከለካ ኢኻ ጀሚርካያት ስደት ሕጂ ቁርብ ምልስ ኢልካ ሲ ንፍረዝጊ ነቲ መንእሰይ ፍረዝጊ ካብ ወዲ 15 ዓመት ዝነበረ ወዲ 20 ዓመት ዝነበረ እንተመሊስካ ተትረክቦም ክትመክሮት ትደልሲ ነቲ መንእሰይ ፍረዝጊ ስንታይ ኢልካ መመኸርካ ዮስኪ ብዙሓት መንእሰያት ሰምዑና ስለ ዘለዉ ከምኡ ካብ 15 ዓመት ጀሚሮም ክሳብ 20-30 ዘለዉ ሰምዑና ስለ ዘለዉ ሲ ከም ነብስካ ጌርካ መታን ክትመክሮም ኢለ ዛረበካ ዘለኹ ነቲ መንእሰይ ፍረዝጊ ተትረክቦ ብሰዓት እዚ ወይ ምኸረተ ትበሃል ሲ እንታይ ምክሪ መኸርካዮ ምዝላሓለፍካዮ ኩነታት ኩሉ መቸም ሕጂ ርኢካ ምስ ኣምላኽ ዘለኒ ጥብቀት ኣዘቢቑ ስለ ዝተረዳእኒ ኣብቲ ግዜቲ ርኢካ ትኩሉ ዝነበረ ውድቀት ወይ ከዓ ዲፕሬሽን ወይ ከዓ ፀቕጢ ዝስማዓኒ ነበረ በቃ ተስፋ ግበር ንበልክዎ ተስፋ ግበር ኣብ እግዚኣብሄር ቅድሜካ ኣሎ ድሕሪካ ኣሎ ምሳኪ ኣሎ እስዩ ዘጓዕዘካ ብሂወት ዘንበረካ ካብ ሞ ዘተረፈካ ስዩ ባሕሪ ዘሳገረካ ስዩ ንበልክዎ ካብ ጀልባ ካብ ዝተገልበጡ ዘውፃእካ ስዩ ንበልክዎ እግዚኣብሄር ብምድረ በዳ ክትሓልፍ ከለካ ብማይ ፅሚት ከይትመውት ዝገበረካ ስዩ ምበልክዎ እግዚኣብሔር ከም ዘሕለፎ መዘከርክዎ ቁሩብ ተመሊሰ ከዘክረካ ናብ ሓደ ነገራት ኣነ ቀደም ክጓስ ከለኹ ብዙሓት ከብቲ ዘለዎም ገላ ክሳዕ ሽሕ ዝኮና ናይ ግለ 45 ዝኮኑ ሕዋት ዘለዎም ነረን 500 ዘለዎም 600 ዘለዎም 200 ዘለዎም 100 ዘለዎም ኣብቲ ግዜ እቲ ኣብቲ ግዜ ምናር ከባቢ በዓልተ ከዘን ገለመንታትን ከይድካ ንወልቃይ ትሰግረሉ ቦታ እቲ ሳዕሪ ዳርጋ ክንዲ ገዛ ዝቕመቱ እዩ ዝበቁል ኣብቲ ዝኸረምካሉ ቦታ ምስ ፀናሐካ ክትምለስ ከለካ ሓጋይ ሳዕሪ እንዳተወደእ ምስከደ ናብቲ ዘጠሓሰ ቦታ ኢካ ትኸይድ ክትከይድ ከለካ እ ቶም ሰብ ብዙሓት ከብቲኦም መጀመርያ ዝጥሕስዎ ካብኣቶም ድማ ብዙሓት ምጓሶት ብብዓመቶም ይመትዎም ነሮም
ተመን ይቀትልዎ ገበል ይበልዕዎ ካል እንስሳዲው ጻይፍዲ ሞይቱ አይፍለጥኒ ምክንያቱ ዊልደርነስ ጫካ ስለዝኾነ ስለዚ ብሆሙ ብዙሕ ታሽ ተሓልፍ ሕጂ ተብሳቶም ምስ ሓለፉ ንሕና ድማ ክልተሚ ትከብቲ ሃለና ኸዋላ 150 ከብቲ ሃለና ደድሕሪኦም ስለትኸይድ በቲ ዝኸዱ ሕጂ ተንከብቲ ዝሓለፋሉ መንገዲ ኣሎ በቲ መንገዲ ዝሓለፋሉ በዚ ሰዓር በዚ ሰዓር ስለዝኾነ ጫካ ይትፈልጦኒ ኢኻ እንታይ ከም ዘሎ በታ ሰን ዝኸዳላ ኢኻ ትኸይድ ስዒብካ ኣይነት ተንከብታ ሽክ ትከይድ ከለካ ግን ገበል ክሓልፍ ትሪኦ ሕጂ ርኢኻ ንድሕሪ ተተመሊስካ ካብ ክብትካ ክትፍለ ኢኻ ዋላ ኣማራጭ የብልካ ሓንቲ ምርጫ ዘለሃካ ቆሪፁ ምሰገረ በታሱ ዝሓልፋ ዘሎ ክትሓልፍ እዩ እግዚኣብሔር ካብዚ ናውፅኒ ዝገርመካ ተመን ኣብ ሳንጣ ይረኺበ ጓሳ ኮይንካ ሕጂ ዳርጋ 270 ዝኸውን ገፅ ብፅሓፍክዎ መፅሓፍ ኣሎ ብትግርኛ ምስ ባዮግራፊ ሕጂ እሱ እንታይ እዩ ዝብል ካብ ክሳብ ማለት እዩ ፍረዝጊ ስመን እዩ ዝብል እያ ስለዚ እግዚኣብሔር ካብ ተመን ዕንቅርቢት ሓፂር ስረኢና ንገብር ኒ ናቁምጣ ምሽክና ተካል ነጋ ትክደክኒ ዕንቅርቢት ኣብ ስረይ ኣትያ ኣብ ባቢ ብልዕተይ ኣትያ ሲ ለመም ኢልሃንስ ምስ ርአ ክዋስ በቃ ሰንቢደ ቆልዓየ ነይረ ውኢለምስ በሉ ተምሳይ ዝነበሩ ጓሰት ኩሎም ሃዲሞም እንታይ ከም ዝኾኑ ኣይፈልጡን እዮም ኩሉ ሰብ ምሳና ዝነበረ ግን ደድሕረይ ገለ ነገር ኣብ ውሽጠይ ከም ዘሎ ፈሊጡ ደድሕረይ መፅኡ ግን ዝገርመካ ከይነ ኸሰትኒ ብስረይ ዘለጥ ኢላ ወፅያ ስለዚ እግዚኣብ እንታይ ንበልክዎታ ነታሓቶካ ን ደስፍሓልካ ዘለኹ ብፍረዝጊ መበልክዎ ሲ እግዚኣብሔር ካብቲ ኩሉ ተመንዕን ቅርቢት ካብ ጉድኣት ዘውፅእካ ካብ ፀድፊ ዘውፅእካ ካብ ገረብን ካብ ዓይንኻ ከብቲ ጨብ ምሰበሎ እቲ ገረብ ዓቕባን ጫዓን ዘይንቆረካ ዘውፅእካ እግዚኣብሔር ሕጂውን ምሳኻ ኣሎ ንበልክዎ ሕጂውን ምሳኻ ኣሎ እሱ ድማ ኣብቲ ግዜ እቲ ሲ እሱ እዩ ምሳኻ ነይሩ ስለዝነበረ ኢካ ክሳዕ ጅብ ዘለካ ንበልክዎ ኣምላኽ መስገን ታንኪ ፍረዝጊ ሓወይ በቃ ናይ መጨረሻ ምናልባሽ ኣነ ዘይሓተት ክኻ ወይ ደይበልክዎ ነገር ንድሕራ ኣሎ እዛ ነገር እዚኣ ከምመሓላልፋ ወይ ንዞም ሰማዕትና ተኸታተልትና ክብሎም ደሊአ ትብሎ ነገር ተለካ ንእሽተይ ዕድል ክበካ የ ቅድሚ ምውዳእና ማለት እዩ እወዚ ኢንካሬጅመንት እንድዩ ማቸም ዳርጋ ኩሉ ተዛሪብናዮ እንዲና ኢንካሬጅመንት እንድዩ ኣነ እንታይ ንበልክዎም በቃ መባራታታዕክዎም ክባራታ ብዕም ይደሊ ንሰምዖ ዘበለ ኩሉ ምክንያቱ ተስፋ ምቁራፅ ብጣዕሚ ኣብ ዓለም ከለካስ መከራ እዩ ምናዳ ሕጂ ብጣዕሚ በቃ ትፅቢትና ካልእ ነገር እዩ ኣቦታትና ክዓብዩ ከለዉ ሲ ብክንደይ ብድኽነትን ብፀገምን ብእግሮም ተጓዒዞም ብክንደይ መከራ እዮም ሓሊፎምዎ ግን ሎሚ ንሕና ሰኣኒ ጌርና ካልስ ጌርና በቃ ንድቅሰሉ ዓራት እንዳሃለወና ከሎ በቃ ስል ብፀቕጢ በ ካልእ ትፅቢት ንፅበ ገንዘብ ኣይኮን ሰብ ዘንብሮ ድኽነት ብንክነት ክትነብር ትኽእል ኢኻ ብሃብቲ ክትነብር ትኽእል ኢኻ ዝገርመካ እንዲያም ሎሚ ኣብ ዘለናይ ዓለም ብዕንቅፋት ኮይኑ ዘሎ ምህላው እዩ እቶም ሚሊዮነራት ቢልዮነራት እዮም ተሓኒቖም ዝሓድሩ ዘለዉ ምክንያቱ ኩሉ ምስ ይበፅሕዎ ኩሉ ምስ በፅሕዎ በቃ ሂወት ትርጉም ይስእኑ ምክንያቱ ጎርባብተይ ኣለዉ ሕጂ ቤተክርስትያን ክንከይድ ከለና ንሕናስ ክኸዶ ርኦም ኣይፈለጥኒ የና ዓመታት ርኦም ኣይፈለጥኒ ደዶን ተሃቢነት ሕጂ ኮነክሽን ስለዘይብሎም እታ ሂወት በቃ ምስ ስራሕን ምስታ ዝናብራን ምስ ገንዘብን ዝተተሓሓዘት እያ ጎይታ የሱስ ክርስቶስ እንታይ ኢሉ መሲልካ ንክልተ ጎይቶት ክትግዝኡ ትኽእሉን ኢኹም ንኣምላኽን ንገንዘብን ትብልዖ ክሳዕ ዘለካ ደቂስካ ትሓድረሉ ቦታ ክሳዕ ዘለካ ዋላ ሓንቲ ተስፋ ዘቑርፅ የብልካ ዝተኸለካ መጠን ክትስዕር ኣለካ ምክንያቱ ብዛ ምድሪ እዚኣ እንጀራካ ብርሃፅገፅካ ክትበልዕ ኢካ ኢሉ ነቦና ኣዳም ስለዝነገሮ ዝግድን ሕጉስ ናብራ ንክትነብር ድማ ምርጫ እያ ዝገርመካ ዋላ ብሓዳር ዋላ ኣብ ንኣነባብራኻ ዋላ ኣብ ክርስትናኻ ብኩሉ ሕጉስ ናብራ ንክትነብር ንድሕር ኮይንካ ናትካ ምርጫ እያ ኣይ ውል ቢ ሃፒ ይነዋት ምናልባት ትረአንያ ትኸውን እምበር ስእሊ ክስኣል ከለኹ ቲ ስራሐይሲ ብልዕሊ ደስከይ እንታይ ኣላ መስኪኢልካ እዚኣ እቲ ኣምላኽ ዝገበራ መዓልቲ እያ መበኣ ንተሓጎስ ደስ ንበለና ትብል ብእንግሊሽ ኣላ ኣብ ስራሐይ ክኸይድ ከለኹ ኩሉ ግዜ ሲ ነቲ ናይቶም ሕሙማት ክሞቱ ቀሪቦም ዘለዉ ነቲ ድሬብ ነቲ መጋረጃ ከምዚ ገይረ ክፍት ምሸብሎ ንግሆ ንወይ ዓመታት እየ ዝብለካ ኣለኹ This is the day the Lord has made. Let's rejoice and be glad in it. Even it's gloomy day, even it's snowy day, even it's a cloudy day, this is the day the Lord has made. He gave you this in this earth blom. ዝገርመካ ከምኡ ክብል ብሰማዓኒ ኣሎ ሓደ ባክግራውንዱ ካቶሊክ እዩ ግን ብጣዕሚ ብሩኽ ሰብ እዩ ሕጂ ካባይ ንላዓሊ ከምኡ ብሎ This is the day the Lord has made ይብል ፅልዋ ከትሕድር ግድን እዩ ኣብ ሂወትካ እቲ ሓንቲ ነዚ ኣይለ ክውድ እየ ኣብ ሂወትካ እንተ ትሑት ብምዃንካ ወይ ብፀቕጥካ በቲ ንዕኻ ዘለካ
بو صلوه حتحدر تخيلها بوزيتيف يكون نيجاتيف تون صلوه حتحدر قدن ندق سبع انت تخيلوا كن بوزيتيف صلوه انت حديرنا وانتاوي صلوه حديرنا نذا عالم زي انت حليفنا يا نذا زمس زلو سماياو نجر مساغا غير تخوننا قالوا تاوي صلتا صلوه مو بعلو بقى تصبح قال سكا سلاز هنا يمسكاي سلاز ودسب انتشنال بهاقنا قالوا وانتاوي صلوه حديرو نخنبر انكرج غبر فتو That's honestly the nagran edar say. Bekka, nafsi sim'i lo ma'al tahgus ma'al tahdu' li khidullah. Zgar makka absirhay kullum hugus mkhana itrayam zvoltu. Kanza khamz qunza voltiyam. Nimentayam zvoltu masilika? Ana kofi le computer kserh kullu huwayk. Aziz sel zqunzo and khamz kamz qal kan zqal tsmay zkhawun abti gwan gwanitom humat hizom zawarlu botal. Aw khayde nas zhimmen akalati nay nervous agam dallo khayde yizqato acupressure bahal. Pressure gabrollo. Haji deflect gabrollo malati. ተመሪ ሰድማ እንደገና ናፍስ ርሃያቱ ስለዚህ ከምዝ ቆንዞ ጸቢቆ ቢምስፈልጡ ዝገር መካዩ ትራይ ስርሐይሲ በአድናቆት በከምዝ ቢሽልማ ትራይ ዘይኮን ኦርጎኖሚክስ ባህላሎች መንበር ኮፊ ለበቃ ስሪ ከምዝ ብል ስለዚህ ፈልጡስ መናብር ተፋላለየም ጊዜም ላይ ኮፕ ታኮፍ ዝወልኩ አስከምል ስለዚህ እግዚአብሔር አብዛ ዓለም ዚያ ከነበር ከለና ህጎሳት ኮይና አውንታው ጽልዋ አህዲርና አብደቀ ሰባት ከንሐልፊው ፈጢርና ወይታይ ባረክካ አንቲ ቀድመ መውዳአና ሻምቆ ገረን ተዘመርኩ ደስት ብለኛ ሰባ ሰባ ይጁን አንቶይ መቸም the same መዝሙር ተመሳሳይ ነው እግዚአብሔር ታሹ ويتايبا كاونيام حوي امين ثانك يو ثانك يو فرزق حوي ادمنا خبيركا كم زغيركا دصانا از مكر زمعل انكارجمنت سلاذهب كانا بتعمينا نمسكنكا سلاخلو نغركا نمسكنكا بيت كاي بارخ حداركا كله من نبابرخا زي ابيير يبارخ ابسرحكا خاصلتن عوتن يهبكا ابغلغلت كاون كومو تخاتلتنا كم زسمعوا صنحكم مس فرزق حونا كنعل صنحنا بتعمي دس دول مسكرناتن مخرن معدون كبرنا صنحو بتعمي فتيكم وقتكونو تصفى يغبر بتمساسالي ابكالي غزيخ سانراخب ابزلكم اغزابيري وارخكم بسلام يرخبنا حوكم بنيام برختي حو عاد انجليز ثانك يو بنيام حو ثانك يو تبارك بنفس ساعة مريرة